زلا غسو دقباتنا تسهدو وانت كينكسو وانا غينكسو دقي لا صعب صعبني قال خير عتفيك حسابي تعبني صعبني صعبني كلاي صعب مناووري باقواو بجنزب خمرح سبح زبالة جنزب خركب إلى زجوركو أي. قرب. ماشي. تخلعي بيت كريستيان أرثوذكس زي تفلت أريا زبل هو تفلت أريا تها بيت كريستيان جن حقنا مزراب قديت عزيك تمهارو ولا كميلا أيتم هرنيا تمهير نزمة أدمى أي تخلكلنيا. جن تفلت أيا جن أي تخلكلن. تفلت أيا أي تخلكلن. أو زلوا أقلقلتي دارجا مفزحتهم تملكاون تزبهالو أو جبؤ ملكا ديابلوس ملكا ساتنا مستفاكر مفتي إسرائيل من زول بزحات زرزرات علو زياتهم حيزو يو زقلقل زي زلوا وسبدما تغويرو تفريحي زنبر عنون كم أتم حدث خبيرة تفريحي خنبر ما أخل عدي سلز دليز نقر زي غير يوم عليك مزقرمي اوكي نافتناهم ملائكت زبل نخيد حجي ناهم ملائكت انتايو تي زوارسكم خمنيو ثم ممهر ديوم زوارسكم ولاس منيو تي زوارسكم استياب زيا زوارسني ممهر حبريتا خونن ثم نايكن ممهر ينتا منكر زتفالالي نغرات طيق يوم نيرن نسوم قاسبل دحان الناولو جزية وسيدهم لي زنجي عمن خونا يقالون أنا قاو وسي أبكالي مرجيتا أو زنبرة يتاو يتواريس. سلازي نسومون انتقانش سنة حرق بالموزل لكات مرتة نغيقة خدكرت اللخا بؤو سنية كأي لهم نيروم جن أي كون اللين أمانقو مرجيتا وي ممر إلسا زبحال نيرو خاو تواريس أيو بخمي أواريسكم استي مجمّر كنقرأكم كله خميو تي نايمو وراس سيستمسي بخمي يقوم تواريسكم استي مجمّر أنا مجمّر سلاز قوانا زي فلتو سلاز نوركو حتى تلهو سفح زبالة أسماتات بزحات ممارسات نيرومو خاوات ممارسو إزوم أسمات زيهم أسمات مالت سم مالتي تدميرو أسمات مالت شومات نديم هو زوم أسمات زيهم صحيفو مجمّريا أصنع أيوم يلني شمديد يوم أصنع أيوم مالتيو كاس إلو دمو أسرارحهم بملؤ زلوهم أقلالسان كم يكونوا هم زلوهم كله أردي إن خف بيلو مالتيو جزية وسيدو ماشي دحرزي مسيامدد كو أو قدميو سيامدد دقام الليلني دقام مالتيو تداقاقامي دقي مولو ماشي بل حدا خاباي زخوانا نقر نيروون بلاوطا خهبو خال عيدماز توسانا جنزب خحزلولو تسمع مينا بل حي بازين جيرنا ناوزي كوستك كاية خفالت كاية كيدان كتاعتات وكاية لن ماشي قربي كيدان كانت تعاطاتن تلنا نشتي فرح إلى زياتهم تاوت يوم في وتي تايكوبس حلي يخلو أب محبر سببت عم أخل حزبي سلز نبر مسبيته سب سلز نبر تايكوبس حلي يخلو إلى طيقايا شعو ودي إتزولو نجارات كي سجء خي فرح من تان أي نجارنن كنت دحار زخانو أي كونن نسوز بلني بعلقان تي وسن كا بعلقام سو تي ترى داخا تي تناغاغر كا زخونه نغر كغبر اي خلنيو بسممع نسغازي اغبر تبلو نسو دما بتاز ولكايو مسرت التقربولو نغرلت نسممعكم زخون كيدان متاعتاتو زقرب مسواعتي تقربولو بوزي تسمع معم تخدو نسنتي فقط قالو منم تي تسمع معكا كن زغوره نغر يلن انت بل يدنني فواي قربي ماشي دحرزي تابتم سبعان كلتن زبهالو حدا لعلواي حلقة اللوم سبعان كلتن منافست اليوم هو سبعان كلتن منافستي ايشي سبعان كلتن منافست زيوم ببي كللو ببي زوبو زلو حلقات يوم زوم سبعان كلتن شمات اسمات مبر
ኣብ ትሕቲኦም ብዙሓት ጥቡቕ ዝኾነ ርክብ ዘለዎም ፈጣን ዝኾነ ኔትወርክ ዝተዘርግሐ ኣለዎም ግን ኪዳነይ ምስቶም 72 ጥራሕ እዩ ዘገርም እዩ እሺ ድሕሪ ኩሉ ምድላው ምስ ገበርና ተዘቕርቦ መስዋዕት እውን ሓደ ነገር እዩ ንምንጋር ምናልባት ንሰማዓት ብዙሕ ስለ ዘይሙችን እሱ ክቁጥበ እየ ደሓን ተተዛረብኩሞ ምክንያቱስ እቲ ብስም ቤተ ክርስቲያን ኣብ ኦርቶዶክስ ዝስራሕ ዘሎ ናይ ጥንቆላ ዓይነት እቲ ህዝብና ክፈልጦ ፅቡቕ እዩ ምክንያቱ እቲ ህዝብና ክፈልጦ ህዝብና ምክንያቱ ናይ እግዚኣብሔር ስራሕ ኢሉ እዩ ደድሕሪ ጠንቆልቲ ዝውዕል ዘሎ ንኣብነት እሺ መምህር ክብርን እግዚኣብሔር ይሁን ኣሜን እቲ ነገር ወዲእና ተስማዕሚዕና ናብኡ ክንከይድ እንተለና ኣይ ታሕታይ ሓደ ታብዚ ክሳዕ ክንዲዚ መዓልቲ ዝወሰደ ኩርኩር ከልቢ ማለት እዩ ኩርኩር ከልቢ ክስዋዕ ድዩ እወ ንመስዋዕቲ እዩ ንሱ እቲ ኪዳን ዘፅንዕ ኦኬ ኩርኩር ከልቢ ይገርም እዩ እወ ከልቢ እዩ ልክዕ ንሱ መስዋዕቲ ኮይኑ ምስ ቀረበ ድማ ብክንደይ ዓይነት እየ ክግለፀልካ ኢሉ ክሓትት እንተሎ እቶም ኣብ ከይዲ ኣገልግሎትና ምስኡ ተስማዕሚዕና ክንከድ እንተለና ምስቲ ኣጋንንቲ ሓለቃ ማለት እዩ እሺ ብክንደይ ዓይነት ከም ዝግለፅ መማረፂ ነይርዎ እንተነኣሰ 12 መማረፂ ሂቡኒ እቶም 12 ክግለፀሎም ዘለዎ ኣብ ዝፀዋዕኽዎ መፅኡ ናብ ዝለኣኽዎ ኮይዱ ዝግለፀሉ 12ኡ ተሳኢሉ ተቐሪፁ ብስእሊ መልክዕ ናብኡ ተታሒዙ ቀሪቡ ማለት እዩ ናብቲ መስዋዕቲ ቅድሚ እሺ ንሱ እውን ብኣካል ቀሪቡ ኣነ እውን ቀሪበ እዚኣቶም ሒዝና ነቲ ኩርኩር መስዋዕቲ ገይርና ኣቕሪብና ኣነ ባዕለይ በቲ ዘሸምደድክዎ ደጊመ 7 ግዜ ድጎሞ ኢሉኒ ደጋጊመ መወዳእትኡ ድምፂ ኣስሚዑ ካብቶም 12 ዝበሃሉ ሓደ ኮይኑ ተገሊፁ መፂኡ እናቲ ሓለቃ መንፈስ ሓደ ማለት እዩ እሺ ብድሕሪዚ ተኽገብሮ ዝግባኣኒ ብዝርዝር ነጊሩኒ ኣነ እውን ተኸቕርበሉ ዝግባኣኒ ሕቶ ሓቲቶዮ በዚ ተስማዕሚዕና ናፍቶም 12 ዘለው ድማ ብስግደት እዩ ዝከናወን መጀመርያ ናፍቶም ጠልሰም ተባሂሎም ወይም ብቅርፂ ብስእሊ ተሳኢሎም ዘለው ተዘርጊሖም ዘለው እቲ መስዋዕቲ ሒዝካ ብምስጋድ ዝጅመር ናብኡ ኣነ እውን ሰጊደ ማለት እዩ ዘገርም እዩ እሺ ብድሕሪዚ እቲ ኪዳን ካብቶም ሰለስቲኦም ዝተዋረስ ኩሎም ሓደ ራብዓይ እውን ቀዲሐ ሒዘዮ ዝነበርኩ እዚ ምስሃበ ቅዱሳን ዝበሃል ኣይተጠቐምኩሉን እምበር ነይሩን ነፅኒዐዮ ካብዚኦም 4ቲኦም እቲ ዝገርመኩም ህዝብና ዋና ዓንካር ክፈልጠለይ ዘለዎ ኣብቲ ኪዳን ክንስማዕማዕ እንተለና ምስ ተራዳድኣና ምስ ተቀራረብና ፊት ለፊትስ ውዳሴ ማርያም ከይትደግም ትዘለካ ናይ ማህልየት ጉዳይ ኣቋርፆ ናብ ቤተ ክርስቲያን ቤተ መቅደስ ከይትኸይድ ቅዳሴ ከይትቅድስን ከይተቀድስን ዝብል ነገራት ኣይነበረን ዘገርም እዩ እስቲ ድገሙዋ እዚኣ እስቲ ድገሙልና እዚኣ ማለት ናተይ ሕቶ እንድዩ ነይሩ መምህር ናተይ ሕቶ ስለ ዝነበረ ኣነ ምናልባት ኣብ ከይዲ ከይንበኣስ ዝኾነ ነገር ከይጎድኣኒ ብዝብል ትሕቶ ናተይ ኣነ ኣሓቲቶ እዮ እሺ ትሒዘዮ ዝፀናሕኩ ልምምድ ቤተ ክርስቲያን ቅድስቲ ስለ ዝኾነት ኣብኡ ዘለው ቅዱሳን ብምልኦም ቅዱስ ስፍራና ቅዱሳን ዝእከውሉ ብምሉኡ ስለ ዝኾነ ናብኡ እንድሕር ደኣ ኣትየ ወይ ንሱ ገዲፉኒ ከይኸይድ ወይም ደሞ ንሱ ድዮ ከቋርፆ ዘለኒ እንታይ ክገብረለኒ ለባዕለይ ዝሓተትክዎ ውዳሴ ማርያም ምድጋም ቅዳሴ ምቅዳስ ኣብ ማህሌት ጠጠው ኢልካ ምሕዳር ኣብ ቤተ ክርስቲያን ዘለው ኣገልግሎታት ብምልኦም ቶም ዘገልግሎም ዝነበርኩ ንኸገልግል እንታይ ፃባ ይኸውን ኢለ ሕቶ ቅሪበሉ ማለት እዩ እሺ ገርም እዩ በፍጹም ነዚ ነገራት እዚ ኣይኽልከል እንታይ ትኽልከል ሓንቲ እያ ብሰለስቲኦም ተዋርሶስ ዝገርመኩም ሓንቲ እያ ንሳ ድማ እንታይ ትብል እያ ጲላጦስ ሄሎ يسمع لهم بيلاطوس
ኢየሱስ ክርስቶስ ኣይገረፎን ኣይሰቀሎን ኣይሞተን ኣይተዋረደን ኣይተስአን ስለዚ ዓለም ኣብኣ እያ ዘላ ኣይደሓነትን እትብል ቃል ብኣፍካ ኣውፂኢኻ ኪዳን እቶ ኢሉኒ ዋው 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 ዘገርም እዩ እስቲ ድገሙልና ፕሊስ በቃ አነሲ ገሪም እንለው ሓቂ ካብ ተዋረስቲ ብምሉኦም ተዋረስቲ ብኣስማት ብናይ ዲያብሎስ ኣሰራርሓ ብመልክዕ ሳጥናኤል መልክዕ ዲያብሎስ ወዘተ ዝውሉ ዝተዋረሰ ዘበረ ብምሉእ እቲ ናይ ውርሻ ኪዳን ኣስማቶም ብዙሕ ክኸውን ይኽእል ውሕዳት ክኾኑ ይኽእሉ ቶም ማሕበር ናይ እቲ እትዋረሶ ጉጅለ ናይ ኣጋንንት እምበር ኣብ መዋረሲኦም እቲ ኪዳን ሓደ እዩ ብዘይካ ደም እውን ኪዳን ዝበሃል ነገር የለን ኩሉ ክዋረስ ዝመፅእ መስዋዕቲ ሒዙ ደም ናይ ዝተፈላለዩ ክሳዕ ናይ ሰብ ደም ናይ ህፃናት ከይተረፈ ሒዙ ክቐርብ ይጥየቕ እዩ ቀፂሉ ደሞ ነዚ ኢየሱስ ክርስቶስ ብጲላጦስ ኣይተገረፈን ኣይተሰቐለን ኣይሞተን ኣይተንስአን ዓረገን እዚ ነገር እዚ ኩሉ ኣይኮነን ኢልካ ብኣፍካ ኣውጀለ እዩ ዝብል ገርም እዩ እቲ ቅዳሴ እቲ ውዳሴ ማርያም ግን ፀገም የለን እቲ ማህሌት ታንሱ ዝደልያ ዘሎ ሓንቲ ንሳ ዋው የለን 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 ፀገም የለን ኣብኡ ሒዝካ ምቅዳስ ይከኣል እዩ ኣብ ምግልጋል በቲ ዘለካ ብምሉእ ምግልጋል ይከኣል እዩ ምንም ችግር የብልን ካሊእ ዝኽልክሎ ነገር የለን ሓንቲ ዝኽልከላ ንሱ ንዓይ እውን ሕቶ ዝኾነኒ ሽዑ ብጲላጦስ ኣይተገረፈን ኣይሞተን ኣይተንስአን ዓለም ኣብኣ እያ ዘላ ዓለም ኣይደሓነትን ንሱ እውን ንመነድሒኑ መድሃኒ ዓለም ክበሃል እዚኣ ታዋና ናይ ዓንካር ሰብ ክድሕነላ ዝኽእልን ሰማይን ምድርን ዝተዓረቁላ ሰብ ተመሊሱ ቦት ናይ ኣዳም ምክንያት ዝወደቆ ተመሊሱ ናብኣ ዝኣትወላ መንገዲ ዓፂዋ ነዚኣ እዩ ዝቃወም ንሱ ዘገርም እዩ እሺ እዚ ባሊልን እዚ እውን እንትኾነ ብዙሕ ኣፍልጦ ኣነ መጽሓፍ ቅዱስ ምንም ገንፂለ መጽሓፍ ቅዱስ ታይ ምዃኑ ስለ ዘይፈልጦ ዝነበርኩ ካሊእ እቲ ትምህርቲ ናይ ያሬዳዊ እንተዘይኮይኑ ስለ መጽሓፍ ቅዱስ ስለ ናይ ዓለም ምድሓን ዝፈልጦ ነገርን ብዝርዝር ኣይነበረን ስለ ዝኾነ ድማ ኣነ ነዚ ምንም ኣይተማታእኹን እሺ ኢለ ኩሉ እቲ ዝተኣዘዝክዎ ገይረ ብድሕሪኡ ሰፊሕ ዝኾነ ኣገልግሎት ተውጊሁ ከገልግለኒ ዝኣዘዝክዎ ዘበለ ብምሉእ ክሰርሕ ምዃኑ ፍቃደኛ ኮይኑ እዚ ባህ ኢልዎ ተገሊፁ ኣብ መወዳእታ ብ12 በቶም ተዛኢሎም ዘለው ብተመን ብዒፍ ዓደይ በይና ከይትተርፍ ብዘይ ዘላቕሱ ደቀ ባት እንዳተሰዱ ዋኑት ከይነግሱ ዋና ከይነግሱ ለቂለለሞስ ዓብሰዓበኒ ሰዓብሰዓበኒ ቃልቃል ኸይት ዓፅቢልካ ሓሳበይ ተዓበኒ ተኻበ ሰዓብ ሰዓብ ሰዓበኒ ሰዓብ ሰዓብ ሰዓበኒ ከላይ ሰዓብ